ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ። ሰላም ዝኸበርኩም ሰማዕቲ ሬድዮ ኤረና። ናይ ሎሚ ረቡዕ 31 ሓምለ 2019 ፈነወና ሰሙናውያን መደባት ዓለም ከመይ ኣሎን ጠጥዕሙን ከጠቓልል እዩ። ከም ወትሩ ዜና ከነቐድም ኢና። ፈለማ ኣርእስታቱ። ወይዘሮ ሶፊያ ተስፋማርያም ብደረጃ ኣምባሳደር ቋሚት ወኪል ኤርትራ ኣብ ሕቡራት ሃገራት ኮይና ተመዚዛ። ኣስመራ ዝተጻረየ ዕሹግ ማይ ዘፍርያ ትካላት ደው ክብላ ተሓቢርወን። ሱዳን ሰላማዊ ሰልፊ ዘካየዱ ሓሙሽተ ተምሃሮ ምቕታሎም ሓድሽ ወጥሪ ሰፊኑ። ሬድዮ ኤረና። ናብ ዝርዝር ዜና ምስ እንሰግር፣ ፕረዚደንት ኢሳያስ ንወይዘሮ ሶፊያ ተስፋማርያም ብደረጃ ኣምባሳደር ቋሚት ወኪል ኤርትራ ኣብ ሕቡራት ሃገራት ኮይና ከተገልግል ከም ዝመዘዛ ዲፕሎማስያውያን ወገናት ሓቢሮም። ኣምባሳደር ግርማ ኣስመሮም ኣብ ጥቅምቲ 2016 ድሕሪ ምሟቱ፣ ቀዋሚ ወኪል ኤርትራ ኣብ ሕቡራት ሃገራት ን3 ዓመታት ኣምባሳደር ከይተመደበሉ እዩ ጸኒሑ። ኣባል እቲ ኣብ ኒውዮርክ ዝመደበሩ ቀዋሚ ወኪል ኤርትራ ኣማኑኤል ጀርጆ ብደረጃ ኣካያዲ ስራሕ ነቲ ቦታ ተኪእዎ ከም ዝጸንሐ እቶም ዲፕሎማሰኛታት የረድኡ። እንተኾነ ፕረዚደንት ኢሳያስ ድሕሪ 3 ዓመታት ኣብ ትጽቢት ሰራሕተኛታት ሚኒስትሪ ጉዳያት ወጻኢ ኤርትራ ዘይጸንሐት ዕልልቲ ደጋፊቱን ኣባል ምትእኻብ ህግደፍ ሰሜን ኣሜሪካ ንዝነበረትን ወይዘሮ ሶፊያ ተስፋማርያም ብደረጃ ኣምባሳደር ነቲ ቀዋሚ ወኪል ክትመርሕ ሸይምዋ ኣሎ። ኣብ ዲፕሎማሲ ተመክሮ ዘይጸንሓ ወይዘሮ ሶፊያ ናይ ኣሜሪካ ዘለዋ ዜግነት ክነሳ ብደረጃ ኣምባሳደር ንኤርትራ ክትውክል ትኽእል ዶ ኣብ ዝብል ነጥቢ እውን ካልእ ኣብ ማሕበራዊ ሚድያታት ዘዛርብ ዘሎ ጉዳይ እዩ። ፕረዚደንት ኢሳያስ ንኤምባሲታት ሙሉእ ኣምባሳደራት ከይመደበለን ንሓያሎ ዓመታት ክጸንሕ እዚ ናይ ሕቡራት ሃገራት ናይ ፈለማ ኣይኮነን። ንኤምባሲታት ጥራይ ዘይኮነ፣ ድሕሪ ሞት ዓሊ ሰይድ ዓብደላ ኣብ ነሓሰ 2005 እውን ንሚኒስትሪ ጉዳያት ወጻኢ ን2 ዓመታት ሚኒስተር ከይመደበሉ ድሕሪ ምጽናሕ ንዑስማን ሳልሕ ካብ ሚኒስትሪ ትምህርቲ ከም ዘሰጋገሮ ኣይርሳዕን። ኣብ ልዕሊ እዚ ጀነራል ስብሓት ኤፍሬም ካብ ሚኒስትሪ ምክልኻል ኤርትራ ድሕሪ ምእላዩ እቲ ሚኒስትሪ ነዚ ዝሓለፈ 8 ዓመታት ብዘይ ሚኒስተር ከም ዘሎ ይፍለጥ። ኣብ ኣስመራ ብማይ ሳሓ ዝፍለጥ ዝተጻረየ ዕሹግ ማይ ዘፍርያ ትካላት ደው ክብላ መምርሒ ከም ዝተዋህበን ምንጭታት ኤረና ሓቢሮም። እተን ትካላት ፍርያተን ደው ከብላ እንተዘይኮይኑ ስለምንታይን ክሳብ መዓስን ዝተፈልጠ ነገር የለን። ብፍላይ ነቶም ካብ ወጻኢ ሃገራት ናብ ዓዲ ዝበጽሑ ገያሾ ብሰንኪ ስእነት ዝተጻረየ ዕሹግ ማይ ከም ሸብ ብዝኣመሰለ ማዕድናት እናጻረዩ ክጥቀሙ ይረኣዩ ምህላዎም ሓደ ካብቶም ኤርትራ በጺሖም ዝተመልሱ ንሬድዮ ኤረና ኣረጋጊጹ። ገለ ድኳናትን ነጋዶን ብሕቡእ ዘቐመጥዎ ዕሹግ ማይ ብስቱር ብዝኸበረ ዋጋ ከም ዝሸጡ እውን ጠቒሱ። ካብ ሱዳን ይኹን ኢትዮጵያ ብኮንትሮባንዳ ዝኣቱ ዕሹግ ማይን መግብታትን ጽኑዕ ቁጽጽር ይካየደሉ ምህላው እቶም ነዚ ሓበሬታ ዝለኣኹ ወገናት ኣፍሊጦም። ሓይልታት ጸጥታ ሱዳን ኣብ ዞባ ኮርዶፋን ሰላማዊ ሰልፊ ኣብ ልዕሊ ዘካየዱ ዝነበሩ ተምሃሮ ብዝኸፈትዎ ተኹሲ ሓሙሽተ ተምሃሮ ድሕሪ ምቕታሎም ኣብታ ሃገር ሓድሽ ወጥሪ ሰፊኑ ከም ዘሎ ተገሊጹ። እቲ ኣልዖበይድ ኣብ ዝተባህለት ከተማ ኣብ ልዕሊ ሰልፈኛታት ተምሃሮ ብ28 ሓምለ ዝተኻየደ መጥቃዕቲ ሚሊሻ ጃንጃዊድ ከም ዝፈጸሞ እዩ ዝውቀስ። እቶም ኣብ ክሊ ዕድመ 14 ክሳብ 17 ዓመት ዝርከቡ ተምሃሮ ኣብታ ከተማ ተኸሲቱ ንዘሎ ስእነት ኣገልግሎታት ማይን ኤሌክትሪክን ንምቅዋም ናይ ኣብያተ ትምህርቲ መለለይ ልብስን ማህደር ተምሃሮን ብምሓዝ እዮም ናብ ጎደና ወጺኦም። እንተኾነ ሓይልታት ጸጥታ ናይቲ ኣብ ስልጣን ዝርከብ ወተሃደራዊ ጉጅለ ብዝኸፈትሎም ተኹሲ ብውሕዱ ሓሙሽተ ሰባት ክሞቱ እንከለዉ ሓያሎ ከኣ ቆሲሎም። ብሰንኩ ድማ ከም መቐጸልታ ናይቲ ዝተጀመረ ዘተ ንምቋም መሰጋገሪ መንግስቲ ንትማሊ ሰሉስ 30 ሓምለ ክካየድ ዝተወጠነ ርክብ ወተሃደራዊ ጉጅለን ምንቅስቓስ ንዲሞክራስን ተሰሪዙ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ዝቕጽል መደብና ብሰናይ ዘርአ ተወልደ ዝዳሎ መደብ ዓለም ከመይ ኣሎ ክኸውን። ሰናይ ምክትታል። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ሽፍትነት ዳርጋ ኣብ ኩሉ ታሪኽ ወዲ ሰብ ተመስኪሩ እዩ። ንድሕሪት ምልስ ኢልካ እንተሪኢኻዮ፣ ዘይደኸሙሉን ዘይረሃጹሉን ጸጋታት ጥሪት ዝምንጥሉ፣ መጓነጺ ሓይሊ ከኣ ዘለዎም ሰባት ወይ ጉጅለታት፣ ንኽንደይ ርሂጸ በላዕ ሓረስታይን ኣብ እንጀርኡ ጥራይ ዝጎይን ሰብ ከም ዘከላበቱ፣ ንብረቱ ጥሪቱን ካልእ ትሕዝቶታቱ ከም ዝዘመቱን፣ ብኣፍ ኮነ ብጽሑፍ ተደጋጊሙ ዝተዘንተወ ነገር እዩ። እዚ ዝመሰረቱ ሓቂ ወዲ ሰብ መልክዑ ዕብዩ ኣብ ከም ሓናቒ ዝኾነ መስመራት ባሕሪ ተመሳሳሊ ዝምታ ክገብር እውን ተመስኪሩ እዩ። ኣብ ባሕሪ ሶማል ብስም ቅርሰና ወይ ሽፍትነት ባሕሪ ተደጋጊሙ ዝተቓልሐ ዜናታት ማእለያ የብሉን። ሰብ ክዕምጽ ከሎ ከከም ኩነታቱን ከከም ዝደልዮን ብጥሪት ንብረት ዝጀመሮ ፍግራ ናብ መራኽብን መራሕተንን ምጭዋይን መድሓኒ ገንዘብ ምሕታትን በጺሑ ማለትካ እዩ። ሓደ ግና ግናይ ባህርያት ደቂ ሰባት ዝኾነ ሽፍትነት፣ ስርቂ ወይ ደይናትካ ምውሳድ ሎሚ ሎሚ ደረጃ ብራኺኡ ምስ ቴክኖሎጂ ሓፍ ኣቢሉ ከቢድ ጠለባት ይገብር ኣሎ። ኣሜሪካ እታ ብቁጠባ፣ ብፖለቲካ፣ ውትድርናን ጸጥታን ምኽባር ሕግን መሰታ ዝሰኣነት ሃገር ክንሳ፣ ኣብዚ መዳይ እዚ ብዙሕ ዘጣርዓ ኩነታት ይገጥማ ምህላዉ ኸኣ ዝገርም እዩ። እቲ ኣርእስቲ ብዛዕባ ዲጂታላውያን ሸፋቱ ወይ ከኣ ቀርሰንቲ ናይቲ ብቴክኖሎጂ ተደፊኡ ዝካየድ ሓበሬታታት እዩ። ብቴክኖሎጂካዊ ስርቂ መወዳድርቲ ስኢኖም ዘለዉ ዲጂታላውያን ሸፋቱ ንሓበሬታን መሰነይታታቱን ጅሆ ምስ ሓዙ መለዋወጢ ካሕሳ ገንዘብ እዮም ዝሓቱ። ጅሆ ዝሓዝዎ ሓበሬታ ኣገዳስነቱ ዓቢ ስለ ዝኾነ ኸኣ እቲ ዝሓተትዎ ገንዘብ ይወሃቦም። እዚ ተግባር እዚ መመሊሶም ብርቀት ቴክኖሎጂ ተጠቂሞም ስርቆምን መጥቃዕቶምን ከካይዱ ዘተባብዕ ምስትውዓል ዘድልዮ ጉዳይ ኮይኑ ኣሎ። ኣብ ሓንቲ ሶኒ ንኮ ናይ ዝሓለፈ ወርሒ ሰራሕተኛታት ሌክ ሲቲ ናይ ፍሎሪዳ ናብ ስራሕ ውፍር ምስ በሉ፣ ኩሎም ሰራሕተኛታት ብቴክኖሎጂ ዝድፋእ ሓበሬታን ፖሊስን ገመዳት ቴክኖሎጂ ካብ ሓድሕድ ኮምፒውተራትን መናድቕን መመሲሕቖም ከውጽኡ ጸኒሖሞም። ኣብቲ ቤት ጽሕፈት ዝነበራ ኮምፒውተራት ከኣ ይዕጸዋ ነይረን። ነባሮ ሌክ ሲቲ ናይ ፍሎሪዳ ንኣባላት ቤት ምኽሪ ከተማ ክድውሉ ፈቲኖም፣ እንተኾነ ቴሌፎንን ኢንተርነትን ኣይሰርሕን ነይሩ። ጠንቂ እዚ ቢትቢቶ ግን እንታይ እዩ? ተሓቢኡ ንኽፍኣት ከኣ ተዓጢቑ ዝተበገሰ ናይ ሳይበር መጥቃዕቲ ንከተማ ሌክ ሲቲ ብ10 ሰነ 2019 ሃሪምዋ። እቶም ሸፋቱ ቴክኖሎጂ ናታቶም ኮዳት ሰሪሖም ናይ ምምሕዳር ከተማ ሓበሬታታት ወሲዶም ንሰበ ስልጣን እውን ኣፍዚዞሞም። ንከተማ ሌክ ሲቲ ከኣ ዘባህርራ መልእኽቲ ሰዲዶሙላ። እቲ በቶም ሸፋቱ ቴክኖሎጂ ዝመጸ ሓበሬታ ከምዚ እዩ ዝብል። ንኣውራ ነጥብታት መስመሩ ከተትሕዝ፣ ኣድላይ ዝበለ ሓበሬታ ክትረክብ፣ እቲ መሕወይ ጅሆ ተባሂሉ ዝሕተት ገንዘብ ክኽፈል ግዲ ይኸውን። ኣብዚ ጉዳይ ዘሎ ጸብጻባት ከም ዝሕብሮ፣ ድሮ እዚ ዓመት እዚ 22 ከምዚ ዝኣመሰለ መጥቃዕትታት ተኻይዱ እዩ ኣብ ኢንተርነት። ብሕጂ እውን ነዚ ሕጂ ዘሎ ዝመጽእ ተመሳሳሊ ዕዮታት ክመጸና እዩ። ኣመሓደርቲ ህዝብን ህዝባዊ ኣገልግሎታትን ናይ መብዛሕትአን ከተማታት ኣሜሪካ ሓደ ጸገም ኣየጋጠሞምን። ስለዚ ኸኣ እዚ ኣካል እዚ ምስ ፖሊስ ተሓባቢሩ ነቲ ቀርሰንቲ ቴክኖሎጂ ዝሕተት ገንዘብ እምቢ ኣይንኸፍልን ክብሉ ክኽእሉ ኣለዎም ናብ ዝብል መደምደምታ እዩ ዝብጻሕ ዘሎ። ኣብ ካልእ ብዙሕ ከተማታት ሕራይ ተባሂሉ ይኽፈል ብምህላዉ ግን ናይ መድሕን ትካላት ናብ ፍርቂ ሚልዮን ዶላር፣ ከፈልቲ ቀረጽ 10,000 ዶላር ክኸስሩ ክግደዱ እዮም። እዚ ነገር እዚ ርዱእ ክኸውን ይኽእል እዩ። ንምንታይ ይካየድ ኣሎ? ስለምንታይ ከ ብኸምኡ ተታሒዙ እውን ምኽንያታት ኣለዎ። እቲ ዋና ነገር ግን ንኸምዚ ዝኣመሰለ ብሸፋቱ ቴክኖሎጂ ዝመጽእ ሓደጋን መጥቃዕትን ዘድሕን እምበር፣ ሓበሬታ ጅሆ ምስ ተታሕዘ፣ እቲ ሓበሬታ ከም ዝፍኖ ምግባር ብዙሕ በሊሕ ኣተሓሳስባ ዘለዎ ሜላ መሲሉ ኣይረኣን። ሽፍታ ገንዘብ ምኽፋል ንሽፍትነት ከም ምትብባዕ እዩ ዝረአ። ብመሰረት ኣብ ድሕነት ሳይበር ዝግበር ዘሎ መጽናዕቲ፣ 170 ወረዳታት ከተማታት ወይ ከኣ ዝኾነ መንግስታዊ ቦታታት ክሳብ ቅድሚ 6 ዓመታት ብዙሕ ጸገማት ጎኒፍዎ እዩ። ብሸፋቱ ቴክኖሎጂ ዝመጸ ሓበሬታ መጥቃዕትታት ይሕብሮ ከም ዘሎ፣ ኣብ 1917 ዝነበረ መጠን 38 ነይሩ። ሓደ ዓመት ግን ናብ 53 ሓኺሩ። ሕጂ ኣብ 2019 ክንደይ ከም ዝኸውን ብሕጂ ክረአ እዩ። ሎሚ ቴክኖሎጂ ጌርካ ዝግበር ዘሎ ስርቂ፣ በደልን ገበንን ክእረም እንተዘይክኢሉ፣ ወዲ ሰብ ናብ ኣዝዩ ድሑር፣ ኣጸቢቑ ሓሊፉ ከም ምዕራፍ ክዓጽዎ ዝነበሮ ደረጃ እዩ። ኣብ ኣብያተ ትምህርቲ፣ ሆስፒታላትን ካልኦት ናይ ዋኒን ትካላትን ዝወርድ ዘሎ መጥቃዕትታት ስርቂ ብቴክኖሎጂ ኸኣ ኣዝዩ ሃሳዪ እዩ። እቲ ሸፋቱ ቴክኖሎጂ ዝሓተትዎ ገንዘብ ክወሃቦም የብሉን ዝብል ሓያል ጻውዒት፣ ኣብ መወዳእታ ገንዘብ ኣኪቦም ንዝበርትዐ መጥቃዕትታት ዘጎላብቶም ሓይሊ ከየጥርዩ ዓቢ ስግኣት ስለ ዘሎ እዩ። መንግስታት ንሸፋቱ ቴክኖሎጂ ገንዘብ ክኸፍሉ ከለዉ፣ እቲ ገንዘብ ቀልጢፉ ናብ ክፍኣት እቲ ብኸምኡ ዝካየድ በደላት እዩ ዝወፍር። ስለዚ እቲ መልእኽቲ ሓደን ንጹርን እዩ። እዞም ሰባት እዚኣቶም ፈጺሞም ገንዘብ ክወሃቡ የብሎምን ከኣ እዩ ዝብል ዘሎ። እምቢ ሓበሬታ ጅሆ ስለ ዝሓዝኩሙልና፣ ትሓትዎ ዘለኹም ገንዘብ ኣይንኸፍልን ምባል ግን ካልእ ከቢድ ናይ ገንዘብ ክሳራ ዘስዕብ ምዃኑ ርጉጽ ነገር እዩ። ሎሚ ዘበን ኣብ ኣትላንታ ተመሳሳሊ ኩነታት ምስ ተፈጥረ፣ ሸፋቱ ቴክኖሎጂ 51,000 ዶላር መለዋወጢ ገንዘብ ሓቲቶም። ኣትላንታ ኸኣ ዕጭ ሓንፈፍኩ ኢላ። ስለዚ ኸኣ እቲ ጅሆ ዝተታሕዘ ሓበሬታታት ክትረክብ ብዘይምኽኣላ፣ 17 ሚልዮን ዶላር ዝግመት ክሳራ ጎኒፍዋ። ስለዚ ኸኣ ዋላ እኳ ቃንዛን ጓህን ዘለዎ እንተኾነ፣ ሕጂ እውን ኣባላት ፖሊስ እውን ይሕብርዎ ከም ዘለዉ፣ እታ ዝሓሸት ፍታሕ ኣይትኽፈሉ ትብል እያ። ነቲ ነቶም ሸፋቱ ዕድል ዝህብ ዘሎ ቀዳዳት ምዕጻው ግን ኣገዳሲ እዩ። ንቕሓት ምዕባይ፣ ናይ ስልጠናን ምኽርን መደባት ምትእትታው፣ ሶፍትዌራት ኣጽሪኻ ብምፍላጥ፣ ነቲ ዝረአ ዘሎ ሓደጋ ምንካይ፣ እንተተኻኢሉ ኸኣ ጠሪሽካ ከም ሓደ ሽግር ምድርዓሙ። ስለዚ ኸኣ ከንቲባታት ከተማ ኣብቲ ኣይንኽፈል ዝብል መረዳእታ ክሰምሩሉ፣ ኩሉ እዚ ንሓድሕዱ ተኣሲሩ ዘሎ ነጥብታት ዝምዕዶ ዘይቀሊል ሓሳብ እዩ። ነገራት ገና ብእዋኑ ከሎ፣ ገና ፈሊጥካ ንሽግራቶም መልስታት ከተዳልውን ብልሒ ጌርካዮ ዝቑጸር። መቸም ሽፍታ ሽፍታ እዩ። ኣብ በረኻን ናይ ሕርሻ ቦታን ድዩ ዘሎ ወይስ ኣብ ባሕሪ ወይ እውን ኣብ ቴክኖሎጂ፣ ፈጺሙ ኣብ ትርጉም ፍልልይ ኣይገብርን እዩ። ንሽፍታ ፈሪሕካ ዲኻ ከይትዝመት፣ ዝሓተቶ ገንዘብ ምሃብ ከም ፍታሕ ክእለን ዝበለየ ኣገባብ ጌርካ ክውሰድ ምስትውዓልን ትብዓትን ይሓትት። ግሪኻውያን ሮማውያን ከተማታቶም ብባርባራውያን ከይዝመታ እቲ ዝኽፈል ይኸፍሉ ነይሮም። ኣሜሪካ መራኽባ ከተሕልፍ፣ ኣብ መንቀራቕሮታት ብሸፋቱ ባሕሪ ክትግተር ከላ እውን ገንዘብ ዝኸፈለትሉ እዋናት ሓያለ እዩ። ሎሚ እዚ ነገራት እዚ መልክዕ ቀይሩ ምምጽኡ እምበኣር፣ ኣብታ ሓንትን እንኮን ተባሂላ ዘላ ፍታሕ፣ ሰብ ኣስተብሂልሉ ሓድሽ መንገዲ ክመርጽ ከገድድ ኢሉ እዩ። ሽፍታ ክቕተል ወይ ክተሓዝ እዩ ዘለዎ። ሽፍታ ቴክኖሎጂ እውን ከምኣ። ኣንጻርዚ ሎሚ ዝረአ ዘሎ ኣሰካፊ ዓይነት ሽፍትነትን ስርቅን ኣብ ግንባር ኮይኑ ክቃለስ ዘለዎ ሞያ ጋዜጠኝነት እዩ። እቲ ሕቶ ግን ንኻልእ ከድሕንሲ ይትረፍ፣ እቲ ሞያኸ ኣሎ ድዩ ብህየቱ? እስከ ቁሩብ ንዕኡ እውን ድህስስ ከነብሎ እሞ ብኡ ኣቢልና ኸኣ መደብና ክንዓጹ። ሞያ ጋዜጠኝነት ኣብ ከም ኣሜሪካ ዝኣመሰላ ዓበይቲ ሃገራት ኣዝዩ ዓቢ ስፍራ ዝሕዝ ሞያ እዩ። መንግስቲ ሰለስተ ኣካላት፣ ማለት ፈጻሚ፣ ሓጋግን ፈራድን ኣካላት እንተለዎ፣ ሞያ ጋዜጠኝነት ኣብ ራብዓይ ደረጃ ዝመጽእ ኣዝዩ ወሳኒ ክፍሊ እዩ ነይሩ። ሎሚ ግን እዚ ሞያ እዚ ብኹሉ ኩነታቱ ስፍርኡ እናሰኣነ ይመጽእ ኣሎ። ብዘይካ ብወራር ቴክኖሎጂ ቦትኡ ምጥፍኡ፣ ኣብዚ ግዜ እዚ እዚ ሞያ እዚ ኣብ ክንዲ ንህዝቢ ዘገልግል፣ ብረብሓን ገንዘብን ዝዝወር ሓደገኛ መሳርሒ ይኸውን ኣሎ። ነገራት ኣራሲንካ ኣብ ካልኦት ማዕከናት ዜና ውጽእ ኢልካ ክትረአ መታን ጥራይ፣ ክልተ ዘይተረጋገጹ ምንጭታት ከም ዝብልዎ እናተባህለ ዝዕየ ተዋስኦታት ኣዝዩ መስሓቕን ሓደገኛን እናኾነ ይመጽእ ኣሎ። ድላይካ ሓሳብን መልእኽትን ክትፍኑ፣ ብክልተ ዘይተረጋገጹ ምንጭታት ከተሰንዮ ከቢድ ኣይኮነን። ክልተ ዘይተረጋገጹ ምንጭታት እውን ንዝደለይዎ ዕንወት ቴሌፎን ደዊሎም ዘይድለ ሓበሬታ ክህቡ ይኽእሉ እዮም። እዞም ሓቅታት ሰጊርካ ንሓቅነትን ቅንዕናን ሰባቢርካ ዝግበር ጋዜጠኝነት ደኣ እንታይ እሞ ትርጉም ክህብ? እዚ ኣብነት እዚ ከም ዝሓሸ ቀሊል ኣብነት ኮይኑ ክቐርብ እዩ ተጠቒሱ እምበር፣ ሎሚ እዚ ሞያ እዚ ዝዓንወሉ ዘሎ ኣብነታት ከተቕርብ ብዙሕ ዘጸግም ኣይኮነን። ኣቐድም ኣቢልና ቴክኖሎጂ ንጋዜጠኝነት ስፍርኡ የሕድጎ ኣሎ ኢልና ነይርና። እዚ ርእሰ ግሉጽ ሓሳብ እዩ። ኣብ ፌስቡክ፣ ኣብ ብሎግን ካልእ መስመራትን ዝጽሕፉ፣ ብድምጺ ዝመልኡ፣ ዝስእሉን ናብ ቴሌቪዥን ዝመስል ትሕዝቶታት ዝሰዱ፣ ቁጽሮም ክንድቲ ዝከታተሎም ህዝቢ ኮይኑ ኣሎ እንተተባህለ ዝተጋነነ ነገር የብሉን። ብኢደ ዋኒንካ ዝካየድ ሞያ መሲሉ ክረአ ካብ ዘገድድ ዘሎ ከኣ ሓደ ምኽንያት እዩ። ፍልጠት ምንጪ ኮነ ዋና ዘይብሉ ሓበሬታ ብሕሱም ናህሪ ናብዝን ናብትን ክወናጨፍ ከሎ፣ ቁጽሪ ፈነውቱ ክንዲ ቁጽሪ ተኸታተልቱ ክኸውን ከሎ፣ ውጽኢቱ እንታይ ክኸውን ኢሉ ዝምርምር ኣካል ክሰኣን ከሎ፣ እዞም ንኣሽቱ ኣካላት እኳ ክንድዚ ዓማጺ ጋዜጠኝነት ዘካየዱስ፣ እቶም መሳርሕን ተመክሮን ዝነበሮም ደኣ ክንደየናይ ነቲ ግዜ ዘይብለጽሉ። ስለዚ እዚ ሞያ እዚ ሕጂ እውን ኣብ ጻዕሪ ሞት ኮይኑ ይሰሓግ እዩ ዘሎ። ርሑቕ ከይከድና ኣብ ደገ ዝርከባ ማዕከናት ዜና ኤርትራ ዝርካበንን ከም ኣጀማምርአንን ኣብ ክንዲ ብናይ ስራሕ ሓድነትን ቀስ እናበላ ናብ ትርጉም ዘለዎ ሞያ ሕብረት ዝሰጋገራ፣ እተን ቅድሚ ልዕሊ 10 ዓመት ዝነበራ ምንጭታት ንኮ ንኮ ተወሰኽቲ እናተደረበአን ብዙሕ ጫጭሐን እየን። ከም ኣብ ካልእ ከባቢታት እዚ ዓለምዚ ካብ ንህዝቢ ምግልጋል ንናትካ ረብሓ ኣቐዲምካ ጋዜጠኝነት ዝመስል ግን ከኣ ብግብሪ ጥቕኡ ዘይቀርብ ጥበብ ምጥቃም እዩ። ስለዚ ኸኣ እወ ሞያ ጋዜጠኝነት ኣብ ሙሉእ ዓለም ይመውት ኣሎ ዝብል ዘረባ ደፊርካ ክትብሎ ይከኣል እዩ። ዝኸበርኩም ሰማዕትና፣ ብሰናይ ዘርአ ተወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥብታት ዜና ከስማዕኩም። ፕረዚደንት ኢሳያስ ንወይዘሮ ሶፊያ ተስፋ ማርያም ብደረጃ ኣምባሳደር ቋሚት ወኪል ኤርትራ ኣብ ሕቡራት ሃገራት ኮይና ከተገልግል ከም ዝመዘዛ ተሓቢሩ። ኣምባሳደር ግርማ ኣስመሮም ኣብ ጥቅምቲ 2016 ድሕሪ ምማቱ ቋሚ ወኪል ኤርትራ ኣብ ሕቡራት ሃገራት ን3 ዓመታት ኣምባሳደር ከይተመደበሉ እዩ ጸኒሑ። ኣብ ኣስመራ ብማይ ሰሓ ዝፍለጥ ዝተጻረየ ዕሹግ ማይ ዘፍርያ ትካላት ደው ክብላ መምርሒ ከም ዝተዋህበን ምንጭታት ኤረና ሓቢሮም። እተን ትካላት ፍርያተን ደው ከብላ እንተዘይኮይኑ ስለምንታይን ክሳብ መዓስን ዝተፈልጠ ነገር የለን። ሓይልታት ጸጥታ ሱዳን ኣብ ዞባ ኮርዶፋን ሰላማዊ ሰልፊ ኣብ ልዕሊ ዘካይዱ ዝነበሩ ተምሃሮ ብዝኸፈትዎ ተኹሲ ሓሙሽተ ተምሃሮ ድሕሪ ምቕታሎም ኣብታ ሃገር ሓድሽ ወጥሪ ሰፊኑ ከም ዘሎ ተገሊጹ። እቲ ኣልዑበይድ ኣብ ዝተባህለት ከተማ ኣብ ልዕሊ ሰልፈኛታት ተምሃሮ ብ28 ሓምለ ዝተኻየደ መጥቃዕቲ ሚሊሽያ ጃንጃዊድ ከም ዝፈጸሞ እዩ ዝውቀስ። ብሰንኩ ድማ ከም መቐጸልታ ናይቲ ዝተጀመረ ዘተ ንምቋም መሰጋገሪ መንግስቲ ንትማሊ ሰሉስ 30 ሓምለ ክካየድ ዝተወጠነ ርክብ ወተሃደራዊ ጉጅለን ምንቅስቓስ ንዲሞክራስን ተሰሪዙ። እዚ ድምፂ ሬድዮ ኤረና እዩ። ጥጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖኦምን ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸታተልቲ መደብና፣ ከመይ ቀኒኹም? እዚ ተወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበልናዮ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። መዘዝ ኣርሰናል። ሓጺር ዛንታ። ቆጸራኦም ሰዓት 3 ድሕሪ ቀትሪ እዩ ነይሩ። ናይ ኢዱ ሰዓት እንተተመልከተ ግና ካብ ልክዕ ቆጸራኡ ከም ዝደንጉየ ክትሕብሮ ክልተ መሓውራ ናብ ሓደ ተመሳሳሊ መኣዝን ወርዊራ ሰዓት 6ን ፈረቓን ከም ዘሎ ከይተጋገየት ሓበረቶ። ኢሎን ስክፍታዊ ስምዒት ኣይተነቦን። እቲ ምንታይ ምልኣት ሓጎሱ ካብታ ንዘለኣለም ኢሉ ዝሓረያ ኣፍቃሪቱ ዘይኮነስ ኣብ ዕዉት ገስጋስ ኣርሰናል ከም ዝምርኮስ እዩ እምነቱ። ጣዕሚ ምንባር ብዘይ ሄዋናት ፋልሶ ጸሎት ከም ጽድቂ ብዘይ ግብሪ ምዃኑ ዝዘንግዐ እዩ ዝመስል። ብናቱ ኣረዳድኣ ኣርሰናል ኩሉ ግዜ እንተትዕወት ኩሉ ግዜ ሕጉስ ምኾነ። ስለ ዝኾነ እዩ ድማ ቆጸራ ምድንጓዩ ዘይኮነስ ኣርሰናል ብቸልሲ ምስዓራ ክጉህ ዝጀመረ። እዋይ ኣርሰናል፣ እዋይ! ሕጂ ኸኣ 6 ብ0። ውርደት እኮ እዩ እዚ። ኣንታ ሕጂ ኸ ብዘይ ዋንጫ ዲና ክንከርም? ቀዳመ ሰንበት ብማንቸስተር ሲቲ እንተተሳዒርና እኮ ዋንጫ ናይ ምውሳድ ሕልምታትና ሙሉእ ብሙሉእ ከብቅዕ እዩ። እዋይ ኣነ! ካብቲ ኩዕሶ ዝረኣየሉ ዝነበረ ኣዳራሽ ወጺኡ ከም ጽሉል ንበይኑ እናተዛረበ ብኣንጸርጽሮት ዝብሎ ዝነበረ እዩ። ንበይኑ ይዛረብ ከም ዘሎ ግና እቶም ዘስተብህልሉ ሰባት እምበር ንሱስ ይርድኦ ኣይነበረን። ኩል ግዜ ኣርሰናል ክትሰዓር ከላ ዘርእዮ ጠባይ ስለ ዝኾነ ግና ብዘይካ ጋሻ ሰብ ዳርጋ ብምሉኡ ተቐማጣይ ናይቲ ዓዲ ፈሊጥዎስ ለሚድዎ እዩ። ኣሕ! በለ ብዕምቆት እናስተንፈሰ። ስዕረት ኣርሰናል ልዕሊ ኣሰልጣኒ እታ ጋንታ ኣርሰን ቬንገር ዘተሓሳስቦ እዩ ዝመስል። ብእውነት፣ እዛ ጅሩድ ሎሚ ዝሰሓታ ጎል ኣነ እንተዝኸውን ተዓሚተ መእተኽዋ። ናይ ወትሩ ተዓዛቢ እዩ እምበር፣ ኩዕሶ እግሪ ተዋሲእሉ ዘይፈልጥ ሞያ ምዃኑ ዘንጊዑ፣ ንነብሱ ኣልዒሉ፣ ንብቕዓት ፕሮፌሽናል ተጻዋታይ ከቆናጽብ ተራእየ። ገና እውን ዘለፋኡ ኣይወደአን። ምናዳ ኣብ ልዕሊ ጅሩድ ዝተባህለ ተጻዋታይ ከቢድ ጽልኢ ኣሕዲሩ። ኩነታት ባሕሪ ደሪኽዎ፣ ብዘይ ዓሳ ንቤቱ ዝተመልሰ ገፋፋይ ዓሳ፣ ባሕረኛ ኣይኮንካን ክትብሎ፣ ጸበልቲ ዝወዓሎ ማዕበል ዘይለኸፍካ ክትከውን ኣለካ። እዚ ኣበሃህላ ንኤሎን ኣይንታየን እዩ። ኣርሰናል ምስ መን ገጢማ ብዘየገድስ፣ ግድነት ክትስዕረሉ ኣለዋ። እንተዘይስዒራ ድማ፣ ንተጻወትታን ንኣሰልጣኒኣን ብጸርፊ ትሰሃሎም። ከምኡ እንተዘይገይሩ፣ ንሰሙናት ብሕርቃን የቐኒ። ስለዚ ድማ፣ መፋኾሲ ሕርቃኑ ኣብ ኣፉ ዝጸንሕዎ ጸርፍታት ክውርውረሎም ዝግደድ። ቬንገር ደንቆሮ ኣስተንዓቖ። ካብ ነዚ ራምሲ ዝተባህለ ተጻዋታይ ምስላፍ እኮ ባዕልኻ ምጽዋት ምሓሸካ። ምዃን ኣብ ወንበር ኮፍ ኢልካ ጋንታ ከተመሓድር ዘይከኣልካ ዶ ኩዕሶ ክትቀልዕ? ንዓኻስ ኣይፈለጡኻን እምበር ብእውነት። ካብ ምስልጣን ዓለም ኣፋንዮም መላሲ ኩዕሶ ክገብሩኻ እዩ ዝግብኦም ነይሩ። እናዕዘምዘመ ሕርቃኑ ገና ከይሰኸነሉ ኣብ ቦታ ቆጸራ በጽሐ። ካብ ቆጸራኡ ዋላ እኳ ሰዓታት ኣሕሊፉ እንተነበረ፣ ኣፍቃሪቱ ክሳብ ኩዕሶ ርእዩ ዝምለሳ ትጽበዮ ምንባራ ስለ ዝዝክር፣ ሽዑ እውን ከምቲ ካልእ መዓልታት ትጽበዮ ከም ዘላ ኣሚኑ እዩ ናብቲ ሳሕቲ ዝቋጸረሉ ኮስቲና ሆቴል ኣላጊሱ። ዘይከም ትጽቢቱ ግን፣ ቢላን ኣብ ቦታ ቆጸራ ኣይጸንሓቶን። ኣብታ ዝተቋጸሩላ ክፍሊ ብኣዒንቱ ኮሊሉ ስኢንዋ እዩ። ሓንሳብ ናብቶም ተኣንጊዶም ዝነበሩ ዓማዊል፣ ሓንሳብ ናብተን ገያሾ ክቕበላ ኣብ ምሉእ እቲ ክፍሊ ተውዛሕዛሕ ዝብላ ዝነበራ ኣሳሰይቲ ኣቕባሕብሐ። ግናኸ ወይከ ቢልሃን ትበልካ ቢልሃን ትመስክር። ድሕሪ ክንደይ ፈዘዝ ኣሳሳይት መጺኣ ኣብ ቅድሚኡ ቆመት። ኤሎን፣ ሓቀይ? ብልዙብ ቃና ተወከሰቶ። ጽቡቕ ኣለኺ። ከም ዘይተጋገየት ብቓሉን ርእሱ እናነውነወን ሓበራ። እታ ኣሳሳይት ኣብ ስራሕ ስለ ዝነበረት ምስኡ ጠጠው ኢላ ክትዛረብ ግዜ ኣይነበራን። ካብቲ ኣብ ሽምጣ ተኣሲሩ ዝነበረ ጉርምብያለ ሓንቲ ምስጢራ ዘይፈልጣ ደብዳቤ ኣብ ኢዱ ካብ እትኣቱ ንደሓር ፍርሒ ዓሲልዎ። ሕሉፍ ጠባያቱ ስለ ዝፈልጦ፣ ንፈላለ ትብል መርድእ ዕምራ ሓልያ ከይትመጾ ኣብ ፍርሒ ነበረ። ትርኢቱ መልኣኹ ዝሃደሞ ሰራቒ ኣምሰሎ። እታ ሕፍስ ዝበለ መልእኽቲ ዝነበራ ትመስል ረጓድ ሓባጥ ፖስጣ መርድእ ድያ ሓዚላ ዘላ ብስራት ዝፈልጦ ኣይነበሮን። ግና ብዘይፈልጦ ምኽንያት መንፈሱ ተረበሸ። ቢላን ናብ ጸልሚ ዝኸደ ሕብሪ ገጽ እትውንን ሕፍርትን ምጭውትን ትሕትና ዘለዋን ጎርዞ እያ። ንኣሕዋታን ኣብ ዕድመ ቁርባንን ስግዳንን ዝነበሩ ዓበይቲ ወለዳን ጾር ናብራ ከተፋኹስ እያ ድማ ኣብ ሓደ ናይ መንግስቲ ትካል እናሰርሐት እትኣልዮም። ዘይከም መሓዙታ ንቐዳምን ሰንበትን ኦቨርታይም ማለት ልዕሊ ግዜ ክትሰርሕ ኣተሕልፈን። ምስ ኤሎን ብፍቕሪ ካብ ትእሰር ኣትሒዛ ግን ንቐዳምን ሰንበትን ምስቲ ልባ ዝሰረቐ ቁማት ምልምል መንእሰይ ጥዑም ዕላል ፍቕሪ ክትሰምዓለን ሓርያተን። ቢላን ስድራኣ ክትኣሊ ክትብል ድሕሪኣ ዝተወልዳ ኣዋልድ ቀዲመን ኣናተመርዓዋ፣ ንሳ ግን ግዜኡ ኣይኣኸለን እናበለት ከይተፈለጣ ዕድመ ሰላሳታት ክትሓናኽኾ ተቐራሪባ እያ። እቶም ብጻዕራ ክንዲ ሰቦም በጺሖም ብመጻኢኣ ዝሰረሩ ኣሕዋታ፣ ምሰሊ፣ ደጊም ኣብ ዝብጻሕ በጺሕና ኢና ክብልዋ ምስ ጀመሩ ግን ንኽትምርዖ እንቂዳ እያ። ቢልሃን ኣፍቃሪኣ ኤሎን ንጽናሕ ኢልዋ እምበር ዕድመኣ ይኸይድ ከም ዘሎስ ዘይተረድኣ ኣይኮነን። ምስ ግዜ እውን ከተሓሳስባ ጀሚሩ ነይሩ እዩ። ኤሎን ግን ንዕድሚኣ ዘንጊዑ ንጽናሕ ካብ ዝብላ ክንደይ ጥርታት ኣሕሊፋ። ኤሎን ቢልሃን ዘይትኽሰር ሰብ ምዃና ካብ ልቡ ሓሊፉ ቀረብቱ እውን ነጊሮሞ እዮም። ኣብ ኢዱ ዝነበረ ወርቂ ጨርቂ ኮይኑ ስለ ዝተሰምዖ ግን ብፍጹም ኣይሓሰበሉን። ኣታ ወዲ ግደፍ፣ ነዛ ቆልዓ ኣይትበድላ። ሰብ ክቡር ምዃኑ ዘንጊዕካ ቆጺርካዮ ከተብቅዕ፣ ጸወታ ኣርሰናል ከይሓልፈካ ክትብል ከተጸብያ ካብ ምውዓል ዝዓቢ ሃየንታ የለን። ግደፍ፣ ምስታ ንጽህቲ ሰብ ከይወርደካ። ዘምህረት ዓርኩ ወትሩ ዝብሎ እዩ። ዘምህረት ንዑ እናሓሰባ ንዓርኩ ስለ ዘፍቀረት፣ ደሓን እንቋዕ ናብ ካልእ ኣይከደት ብምባል ተቐቢልዎ እኳ እንተኾነ፣ ናይ ዓርኩ ባህርያት ግና ወትሩ እናቖጥዖ እዩ መጺኡ። ኤሎን ነታ ካብ ቢልሃን ዝተላእከቶ ደብዳቤ ብፍርሒ እናተዋጠረ እዩ ከፊትዋ። ንቢልሃን ከይከስራ ከም ሽዑ መዓልቲ ፈሪሑ ኣይፈልጥን። ጭዋዳታቱ ተገቲሩ፣ ረሃጽ ብኽልተ መታልሑ ክወርድ ኣይተፈለጦን። ሓንቲ ሰታሪት በታ ካልኣይቲ ሰታሪት ዝተሸፈነት ክልተ ፖስጣታት ተዓዚቡ። ነታ ካልኣይቲ ፖስጣ ከይከፈተ፣ መልእኽቲ ናይታ "ኩሉ ብውሳኔታትካ እዩ ተገይሩ" ዝብል ኣርእስቲ ዝተዋህባ ልቡ ዝሰለበት ጽሕፍቲ ከንብብ ግን፣ ነታ ካልኣይቲ ሰታሪት ኣብ ቅድሚኡ ኣብ ዝነበረ ጣውላ ኣንቢሩ ከንብብ ጀመረ። ኩሉ ብውሳኔታትካ እዩ ተገይሩ። መጀመርታ ካብ መዓሙቕ ልበይ ዝነቐለ ውሽጠይ ዝቓነዮ ምዉቕ ሕውነታዊ ሰላምታይ ጀባእ እብለካ። ሰላምታ እቲ ንማንም ፍጡር ብማዕረ ዝልገስ ክንገብሮን ከነተግብሮን ዝግብኣና ብምዃኑ፣ ኤሎን፣ ከመይ ትኸውን ኣለኻ? መቸም ንስኻ ቁስሊ ተጻወትቲ ኣርሰናል እምበር፣ ኣብ ነብስኻ ንዘሎ ሕበጥ ከተስተብህል ስለ ዘይትኽእል፣ ንመልስኻ ጎስየ እንተሓለፍኩ ክገርመካ የብሉን። ከመይ ቢሉኸ ክገርመካ? ወግዓዊ ሰላምታ ሓዲግካ፣ ኣእጋር ኦዚል ይመስገና ትብለለን እዋናት ከመይ ክትርስዐን? ኣንታ ንስኻ እኮ እስቆረካ ዶ ኸውን? ካብተን ዝነበራኒ ናይ ስራሕ ግዜያት ከይተራኸብና ከይንቕንየ፣ ቀዳምን ሰንበትን ምሳኻ ከሕልፈን ዝመርጽ ነይረ። ስለ ዝናፍቐካ፣ ጣዕሚ ፍቕሪ ብእምነት ኣብ ፍረ ምጽማም ከም ዝርከብ ኣሚነ፣ ብዘይሕለል ዓቕሚ ተጸብየካ። ስለ ዘፍቅረካ እምበር፣ ካልእ ምኽንያት ኣይረኽበሉን እየ። በቃ፣ በቃ ስለ ዘፍቅረካ። እዚ እናኾነ ግን፣ ንስኻ ቀዳም ሰንበት ጸወታ ኣርሰናል ኣለኒ ኢልካ ቆጸራ ምጥላም ናተይ ኢልካ ተተሓሒዝካዮ። ንመርዖ ኣብ ዝበልኩኻ ግዜ እውን መልሲ ይትረፍ፣ ሰማዒ እዝኒ ኣይሃብካንን። ብሓቂ እብለካ ኣለኹ፣ እዚ ዘለካ ባህሪ፣ እቲ ኣብ ዕላልካ ፍሉይ ዝተራእዮ ዝዛረብ ኢልካ ትገልጾ መሪኖ እንተዝሰምዖ፣ ጽሉል ዝብል ሳጓ መጥበቐልካ ነይሩ። ስግንጢር ጠባዩ እትብሎ ባላቶል እውን ኣብ ማስ ሜድያ ደይቡ፣ መዓሽውተይ ኢሉ ምደሃለካ። ኣበይ እሞ፣ እቶም ግዜኻ ሰዊእካ ትዕዘቦም፣ ንቕጮም ብኩዕሶ ምጉያይ ዘኻዕብትዎ ናይ ስክሪን ኣዕሩኽትኻ ዘይፈልጡኻ እንዶ ኾይኖም፣ ንሶም ምስ ዝመልክዎን ዘርብሖምን ክጎዩ እንከለዉ፣ ከምኣቶም መንገዲ ዓወትካ ከይተናዲ፣ ንዕዉታት ሰባት ከተጣቕዕ ግዜኻ ኣሕሊፍካዮ። ዘየስተብሃልካሉ ኮይንካ እምበር፣ ካብቶም ትዕዘቦም ትውዕል ቀላዕቲ ኩዕሶ ብዙሕ እኮ ምተምሃርካ ነይርካ። ንስኻ ግን ንፉዕ ቀዳሓይ ኣይኮንካን። ካብ ቅዲ ኣጸዋውታ ባላቶሊ ቅዲ ኣቐማቕምኡ ክትደግም እዩ ዝቐለካ። ኤሎን፣ ኣይትዘናጋዕ ኣይበልኩኻን። እንታይ ደኣ፣ ከምቲ ንኣርሰናል፣ ንዓይ እውን ግዜ ክትህበኒ ዘይምፍላጥካ እዩ ኣብዚ ንኽንበጽሕ ደሪኹኒ። ካብተን ትዕዘበን 90 ደቓይቕ ፍርቀን እንተተማቕለንስ፣ እንታይ ዶ ምበልኩኻየ? እወ፣ ኣነ ከም ኣርሰናል ስስዕቲ ነበርኩን። ካብ 90 ደቓይቕ ፍርቀን እየ ሓቲተካ ነይረ። እቲ ዘስሕቐን ነገር ግን፣ ኣብቲ ስሕት ኢልና እንራኸበሉ እዋን፣ ዕላልና ኣብ ክንዲ ውጥን መጻኢናን ፍቕርናን ዝኸውን፣ ከም ጋዜጠኛ ስፖርት፣ ቅልውላው ቬንገርን ደገፍቱን እናኣምጻኻ ትትንትነለይ ምዃንካ እዩ። ደጋፋይ ምዃንካ ከይተርፈካ ኸኣ፣ ቬንገር ደንቆሮ እናበልካ፣ ነቲ ቅድሚ ሳምንታት ብዲግሪ ዝተመረቐ ምሁር እዩ ትብሎ ዝነበርካ ቬንገር ሽንቅላጡ ተውጽኦ። ኣነስ ትርስዖ ኢኻ ምስለኒ። ግዜ ረኺበ ምሳኻ ክዕልል እንከለኹ፣ ኣንስቲ ተጻወትቲ ኣርሰናል እናምጻኻ፣ እዋይ ሰበይቲ ኾሸሊኒ ክትጽብቕ፣ ዓርኪ ዊልሸር እኮ ክትብለኒ እንከለኻ፣ ብገጸይ ዝፍልም ሰሓቕ ውሽጠይ ንምንታይ ከም ዝኾነ ብልክዕ ኣንቢብካዮ ኣይትፈልጥን። ካባኻስ ያኢ ብትርኢት ዓርኪ ኾሸሊኒ ዝተደነቕኩ እዩ ዝመስለካ ነይሩ። ሕስብ መብሎ ኤሎን፣ ኣብ ስእልን ኣብ ስክሪንን ዘይረኣኽዋ ሰብ ከመይ ኣቢለ ብመልሓስካ ኣሚነ ከድንቓ ትጽበ? መልክዕ ብዓይኒ ጠማቲ እዩ ክብሉኻ ሰሚዕካ ኣይትፈልጥን ዲኻ? ኣይተድንቕ ኣይበልኩኻን። እንታይ ደኣ፣ ንሓዋሩ ዝመረጽኩኺ ካልኣይተይ ከም ዘይበልካኒ፣ ሓደ መዓልቲ ጽብቕቲ ኢኺ ክትብለኒ ዘይምኽኣልካ እዩ ዝገርመኒ። ከምኡ እንተትብለኒ እንታይ ዶ ሓጢኣት እንተቖጽረልካ እዩ? ተኽፋእ ትጽብቕ፣ ብዓይኒ ኣፍቃሪኣ ጽብቕቲ ኢኺ ንዝተባህለት ኣፍቃሪት እንታይ ክስምዓ ከም ዝኽእል ትፈልጥ ዘይምንባርካ ግን ኣየሕምመካን እዩ። ብዝኾነ ዝኸበርካ ኤሎን፣ ንዓመታት ብምጽማመይ ንዝተሰረተ ፍቕሪ ዓነውነው ክብል ምኽንያት ስለ ዝኾንካዮ፣ ፈጣሪ ውዕለይ ውዕል ፍቕሪ ኣፍሪስካ ኢሉ ከይቀጽዓካ ጸሎት ክገብረልካ እየ። ኣብ መወዳእታ ክብለካ ዝደሊ እንተልዩ፣ ባህጊ ልበይ ካባኻ ከም ዘይሰመረ፣ ትምኒታት ልበይ ክሰምዕ ምስ ዝኽእል ክላፈን ኣንቂለ ኣለኹ እሞ፣ ኣብ ካልኣይቲ ሰታሪት ናይ ዕድመ ወረቐት ይልእከልካ ኣለኹ እሞ፣ ኣብ ጽምብል መርዓይ ዓጂብካ ንኽትውዕል እዕድመካ። ክሳብ ሽዑ ግን ሰሰናዩ። ምስጢርታ ካልኣይቲ ሰታሪት ምስ ተዓዘበ፣ ክኣምን ተጸገመ። ጓልና ወይዘሪት ቢልሃን ኣስገዶም ምስ ኣቶ ዘምህረት፣ እ? ንዝተረፈ ከንብብ ዓቕሚ ነበሮን። ተፈጸመ። ነመስግነካ መምህር ሜሮን ሃብተማርያም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኮምፒውተር ዊንዶው 91። ዓድና ንእሽቶን ምጭውትን እያ። ሰንሰለታዊ ኣኽራናታ ብኣግራብ ዝወቀበት ስልምቲ መርዓት እዩ ዘምስላ። ብፍላይ እኳ ኣብ ወርሒ ክራማት ዝህሉ ለስለስታን ኣብ ወርሒ መስከረም ንኽትሪኦም ኣዝዮም ባህ ዘብሉ ፍስሃ ዝመልሱን ንዓይኒ ዝማርኹን ዕምባባታት ኣጊጻ፣ ሩባታታ ሓቒቕ ብዝመስል ዛራ ብዝፈጥሮ ሻሕሻሕ ዝብል ድምጺ ናብ ፍጹም ተፈጥሮኣዊ ጥልቀት እዩ ዝሸምእካ። ህዝባ ኣብ ጻዕሪ ዝኣምን፣ ካብ ኢዱ ዝድራሩ ርሂጸ በላዕ እዩ። ኣምላኹ ኣሚኑ ብዘንጥሮ ዘርኢ መሬቱ ዝሃበቶ እቶት ተመስገን ኢሉ ዝናበር ሰላማዊ ህዝቢ። ብዓይኒ ምሕደራ እንክረአ፣ ህዝቢ ቆጽሊ ብዘውደቐሉ ጭቃ ዓዲ ተማእዚዙ፣ ኣብ ሕጊ እንዳባ ተመርኪሱ ዝዳነ ስልጡን ሕብረተሰብ እዩ። ንዘመናት ብዝተፈላለዩ ሃጓፋት ገዛእቲ ድከቱ ዝሰትየ ውጹዕ ህዝቢ ኸኣ እባ። ንኣሳልጦን ምምሕያሽ መነባብሮ ህዝብን ተባሂሉ ብውሽጣዊ ዓቕሙ ዘማዕበላ ዘመናዊት ኢሉ ዝሰመያ ሰማያዊት ኮምፒውተር ኣጥርዩ። ሶፍትዌር እዛ ኮምፒውተር ዊንዶው 91 እዩ ዝበሃል። እዛ ኮምፒውተር እዚኣ ክትመጽእ እንከላ፣ ቆልዓ ሰበይቲ፣ ሽማግለ፣ መንእሰይ፣ ጓል ይኹን ወዲ፣ ኮታ ኩሉ ኣካል ሕብረተሰብ ቆጽሊ ኣውሊዕ ሰሰሊዑ፣ ዕልልታን ዳንኬራን ፈንጠዝያን ኣሰንዩ ተቐቢልዋ። ከመይከ ዘይሕጎስ? ከመይከ ዘይነጥር? እዛ ኮምፒተር እዚኣ ንኽትስራሕ ዝጠለበቶ ግዜን ጉልበትን ንዋይን ኣዝዩ ብዙሕ እዩ። ካብ ንድፈ ፕላን ክሳብ መጠረሽታ ኣስታት 30 ዓመታት ዝወሰደ ግዜ፣ እልቢ ዘይብሉ ጉልበትን ረሃጽን፣ 65,000 ዝትመን እውን ወዲኣ። ሓድሽ ንብረት መቸም ሓድሽ እዩ። ኣብ መጀመርታ ኣዝዩ ጽፉፍን ስሉጥን ኣገልግሎት እናሃበት ንመነባብሮ ህዝቢ እፎይታ ፈጢራትሉ እያ። እዚ ግን ኪኖ 7 ዓመት ዝሓልፍ ኣይነበረን። ዳይረክተር ናይዛ ኣብ ሳሕል ዝተሃንደሰት ብኣላይነት እውን ሒዝዋ ዓዲ ዝኣተወ ሰብኣይ ብትምክሕቲ ዝሰኸረ ሰብ ወይ ዕቡድ ከልቢ ክቕየር ተራእየ። ንጽገና ኢሉ ኣስታት 20,000 እምበር እኳ ብዕጽፊ ምዃኑ እዩ ዝሕመ። ሰሊዑላ ሓድሽ ኣፕሊኬሽን ሶፍትዌር፣ ሶፍትዌር 98 ገጢሙላ። እዚ ኣዝዩ ክቡር ወጻኢታት ህዝቢ ዓድና ክሳብ ለይተ ሎሚ ኣይተዋሕጠሉን። ኣድላይ ነይሩ ዶ ኣይነበረን? ንነበርትን ዓበይቲ ዓድን ከይተላዘበ ብኢደ ዋኒኑ ዘባኸኖ እዩ ነይሩ። ከም እንደገና ብምሁራት ኮምፒተር ሶፍትዌር ኢንጂነራት ዝተራቐቐ 15 GB ዝሓዘ ሃርድዌር እውን ክገጥመላ እሞ ምስ ዘመን ክትመዓራረ ተፈቲኑ ነይሩ። ዳይሬክተር እዛ ማሽን ግን ኣይተዋሕጠሉን ጥራይ ዘይኮነ፣ ብፍጹም ከም ዝዓኑ ገይሩ ናብ ናይ ቀደማ መሊስዋ። እንሀት ከኣ ኣብ ዝቐጸላ 18 ዓመታት ብእልፊ ቫይረስ ተተኽቲኻ ንፈውሲ ማሕላ እውን ኣፕዴት ማለት ተሓድሶን ከይገበረት ስእሊ ብገልዒን ክትመስል ገርናው ኮይና ተሪፋ። ኣብዚ እዋን ኣይኮነን ዶ 18 ዓመት ንሓደ ወርሒ እውን ኣፕዴት ማለት ተሓድሶ ከይገበርካ ኣፕሊኬሽን ምጥቃም ማዕረ ክንደይ ድሕሪት ከም ዘትርፍካ ማንም ተጠቃሚ ተንቀሳቐሲ ቴሌፎን ዝፈልጦ ሓቂ መስለኒ። እሞ ከመይ ደኣ እዩ ብገለ ርእሶም ዝተመንጠሉ መን ከማና በሃልቲ ዝጀሃረላ ዘሎ እዛ ማሽን እዚኣ? መቸም ዘገርም ጥራይ ዘይኮነ ዘርምም እዩ። ዓድናስ እንታይ ከይሰኣና? ካብ ማዕድናት ወርቅን ፖታሽን፣ ሉል ባሕሪ፣ እንስሳ ዘቤትን ዘገዳምን ፍርያት ድንግል ባሕርና ዝኾኑ ኣብ ማንም ካልእ ማያት ዓለም ዘይርከቡ ፈርጣዓት ናይ ቀደም ኣውቲስታታትን ክመስሉ ንፈውሲ ማሕላ እውን ግፋ ጎኒፍዎም ዘይፈልጥ ዝተፈላለዩ ዓይነታት ዓሳ እትውንን ሃብታም ዓዲ እያ። ተዋዘይቲ እንክድእሉ ከምዚ እዮም ዝብሉ፣ ሓደ የመናዊ ዓሳን ኤርትራዊ ዓሳን ኣብ ውሽጢ ባሕሪ ይራኸቡ እሞ ሰላምታ ድሕሪ ምልውዋጥ ተመክሮታቶም ክለዋወጡ ይጅምሩ። እቲ ደቂቕን ድሁልን የመናዊ ዓሳ ንኤርትራዊ ዓሳ፣ "እንታይ ደኣ እዚ ነብስኻ ዕሽው ኢሉ? ቅሱን ኢኻ ትመስል" ብምባል ክማስዮ ይፍትን። ኤርትራዊ ዓሳ እሞ ክዓጦ ድዩ? "እንታይ ከ ዘየቕስን ኣለኒ? ተፈጥሮ ብዝለገሰለይ ባህርን ባሕርን እናስተማቐርኩ ብሰላም እነብር ኣለኹ" ይብሎ። የመናዊ ዓሳ ብምግራም፣ "ግፋ ገለ የለን ድዩ? ንዓና ደኣ ብምግፋፍ ኣልባብና እንድዮም ኣጥፊኦምልና?" ሕቶን መልስን ደራረበሉ። እቲ ደጉላጽ ኣርሓ ዝመስል ኤርትራዊ ዓሳ ኸኣ እናተታዕነነ፣ "ንሕናስ ቅሱናት ኢና ወደይ፣ ንሓድሕዶም ክጋፈፉ ኣየርክቡልናን እዮም" ኢልዎ ይበሃል። እዚ ዋዛ እኳ እንተመሰለ፣ ንዝርድኦ ግን ብልቢ ዝጉሂ ዛንታ ብዱል ወለዶና ምዃኑ እዩ። ናብዛ ክብርቲ ኮምፒተር ዊንዶው 91 ንመለስ። እዛ ማሽን እዚኣ ኣብዚ ግዜ እዚ እንታይ ትኹን? ኣበይ ትቀመጥ? ትጓሓፍ ዶ ትጸገን? እቲ ሕቶ ናብ ኩላትና፣ እቲ መልሲ ኸኣ ናይ ኩላትና እዩ። ገለ ወገናት ንሳን ሃንደስታን ብፍጹም ኣዕኒኻ ከም ኒዩክለሳዊ ጨረርታዊ ባእታ፣ ኒኩለር ራዲየሽን፣ ስምብራት ኣብ ዝመጽእ ወለዶ ከይረአ ዝሰግኡ እንክመስሉ፣ ኣብ መዓሙቕ ማርያና ትስጠም ወይ ኣዕሚቕካ ትቀበር ክብሉ እንከለዉ፣ ንኸተማታት ሂሮሽማን ናጋሳኪን እዩ ዘዘኻኽረኒ። እወ፣ እተን ኣብ ካልኣይ ኲናት ዓለም ኣሜሪካ ብዝደርበየቶ ኒኩለሳዊ ኣጽዋር፣ ኣብ ካልኢታት ናብ ፍጹም ሓሙኽሽቲ ዝተቐየራ ከተማታት ጃፓን፣ ገና እውን ስምብራተን ኣብ ዝንቡዕ ኣካላዊ ጉድለትን ሕማምን ኣብ ዝውለዱ ህጻናት የኸትል ኣሎ። ደቂ ዓድና እውን ነዛ ኮምፒውተር 91 ማዕረ ክንድዚ ዝሰርዕዋ ይመስሉ። ገለ ኸኣ ዝሓለፈ ኣበርክቶኣ ዝግባእ ክብሪ ሂብና፣ ሕማቕ ጎና መለበሚ ታሪኽ ሰነድና ኣብ ቤተ መዘክር ትቀመጥ ዝብሉ ኣይተሳእኑን። ንስኹም ከ እንታይ ትብሉ? ተፈጸመ። ነመስግነካ ኤርምያስ ኣሮን፣ ተሳትፎኻ ኣይፈለየና ድማ ንብል። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና፣ ናይ ሰዓት እዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና። ስለ ምክትታልኩም ደጊምና ነመስግን። ሰላም።